እተሎም እዚ ውድብ ዲሞክራሲያዊ ፎረም ንትግራይ ኢትዮጵያ ተባሂሉ ዝተሰየመ ውዳበ እዩ እዚ ውዳበ ካብ ቦርድ ምርጫ ኢትዮጵያ ቅድመ አፍልጦ ምስክር ወረቀት ተዋሂቡ ኣሎም እዚ ውድብ ካብ ኣብ ትግራይ ዘለው ልዕሊ ደርዘን ውድባት ፖለቲካ እንታይ ዝተፈለየ ሓሳብ ሒዙ መጽኡ ዝብል ምስ ተሓባሪ ውድብ ኣበራ ንጉስ ሓጺር ቃለ መጠይቅ ጌርና ኣለና ተከታተሉና ክብሪ ሃበለይ ኣበራ ንጉስ ሓድሽ ውድብ ኣብ ትግራይ ትኩረት ገይሩ ዝሰርሕ ውድብ ይምስረት ኣለሞ ካብ ነቲ ውድብ ተተሓባብሩ ካብ ዘለኹም ሓደ ኢኻ እቲ ውድብ ሽሙ እንታይ እዩ እንታይ ሓድሽ ነገር ሒዝኩም ትመጽእ ኣለኹም ጽቡቕ ሙጌታ ኣምቲ ዝበልኻዮ ሓድሽ ውድብ ሒዝና ንመጽእ ኣለና ናይቲ ውድብ ሽም ዲሞክራሲያዊ ፎረም ንትግራይ ኢትዮጵያ እዩ ዝብል ብኣወዳድባ ደረጃ ከምቲ ትፈልጦ ሕዚ ዝመጻናሉ ሰዓት በተለይ እዋኑ ኣብ ትግራይ ይኹን ኣብ ካልኦ ከባቢታት ብሄራውነት ኣብ ዝዓንበበሉ ብሄራውነት እውን ቀሊል ኣብ ዘይበሃል ብርክያብ ዝወፅሐሉ ሰዓት ስለ ዝመጻና ካብ ሽምና ጀሚሩ ሓድሽ ነገር ሒዝና መጺና ኢና ብፍላይ ድሕሪ 2013 ዝተወልዐ ኩናት ትግራይ ኣብ ትግራይ ዝበፅሑ ግፍዕታትን በደላትን ብዙሓት ስለ ዝኾኑ ህዝባዊ ቁጣዕን ካልኦት ሒዝታት ስለ ዝመፁ ተወሳኺ እውን ትግራይ ኣብ ፌደራል መንግስቲ ህልዋ ዝግብኦ ኣብ ሕጊ ተርጓሚ ኣብ ሕጊ ኣብ ህዝቢ ተወከልትን ኣብ ፈጸምትን ኣብ ድህንነቱ ይኹን ኣብ ጸጥታ እውን ደርጋ ወይ ደግሞ የላን ኣብ ዘየለትሉ ሰዓት ስለ ዝኾነ ትግራይ ንእሽተይ ካብ ፌደሬሽን ብስነ ሓሳብ ይኹን ብተግባር ርሒቕ ኢላ ኣላ ስለዚ ሽምና ንባዕሉ ዲሞክራሲያዊ ፎረም ንትግራይ ኢትዮጵያ ዝብለና ቁልፍ ነገር ሽምና ከም ዘመላኽቶ ኣብ መንጎ ትግራይን ኢትዮጵያን ዝተፈጠረ ምርሓቕ ድልድል ኮይንና ክነራኽብ ብዘኽእል መንገዲ ሽምና ሒዝና ኢና መጽና ናብ ዝርዝር ነገር ሒዝና ክንመጽእ ከለና ድማ ዝበዝሑ ናይ ትግራይ ውድባት ክልላዊ እዮም ሃገራዊ ፓርቲ የለን ንሕና ግን ከም ሓድሽ ሃገራዊ ፓርቲ ኮይንና መጽና ኣለና ሃገራዊ ፓርቲ ዝኾንናሉ ዋና ቁልፊ ምክንያት ድማ ኣብ ትግራይ ብዋናነት ዋላ ንንቀሳቐስ ኣብ ካልኦት ከባቢታት ኢትዮጵያ ዘለው ተጋሩ እውን ምስ ትግራይ ኩናት ይኹን ምስ ናይ ሓድሽ ሓይሊ ዝመጸ ናይቲ በደል ጣዕምቲ ናይቲ ግዳያት ኮይኖም ስለዚ ነዚኦም ፕሮቴክት ዝገብር ውዳበ ሃገራዊ ውዳበ ምዃን ኣድላይ ኢልና ስለ ዝኣመና ከም ሓድሽ ካብቶም ዘለው ፓርቲታት ብፍሉይ ካብቶም ሕዚ ውዳበታት ኮይኖም ኣፍልጦ ካብ ዝረኸቡ ውዳበታት ሙሉእ ኣፍልጦ ካብ ዝረኸቡ ውዳበታት ብፍሉይ ሃገራዊ ኮይንና ምምጻእ እውን ሓደ እዩ ኣብ ዝርዝር ጉዳያት